ሎሚ ድማ ካልእ ዓይኒ ዝኸፍት፣ ኣብ ፍቕራዊ ዝምድና ውጽኢታዊ ዝኾነ ርድኢት ክትረኽበሉ ትኽእል ሒዘልኩም መጽየ ኣለኹ። እታ ትደልያ ጓል ብዛዕባኻ ተመሳሳሊ ስምዒት ተዘይብላ፣ ክትቅበሎ ኣጸጋሚ ክኸውን ይኽእል እንድዩ። እቲ ሓቂ ግን ክትልውጦ ዘይከኣል ጉዳይ እዩ። ስለዚ ኢኻ ነዚ ሎሚ ንሪኦ ምልክታት ብምርዳእ ካብ ግዜ ምጥፋእ ወይ ካብ ቃንዛ ምርሓቕ ክሕግዘካ እዩ። ንገዛእ ርእስኻ ኣብ ሓደገኛ ማዕበል ከም ትጓዓዝ ዘላ መርከብ ጌርካ እሞ ሕሰባ። ንቑሕ እንተኾይንካ፣ ቅድሚ እቲ ማዕበል ምምጽኡ ዝረኣይ ምልክታት ኣሎ። ንህይወትካ ንምድሓን ነቲ ዝሕብር ምልክታት ክተስተውዕለሉ ኣለካ። ንሳ ኣብቲ ንስኻ ትኸዶ መስመር ተዘየላ፣ ናብቲ ምልክታት ኣቓልቦ ክትህብ ኣገዳሲ እዩ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ልባ ምሳኻ ከም ዘየለ ዘመልክቱ ምልክታት። ሓምሻይ፣ ሓሳብ ንሓሳብ ምልውዋጥ የለን። ቅድሚ ሕጂ ኩላትና ሰሚዕናዮ ኣለና፣ ሓሳብ ንሓሳብ ምልውዋጥ መሰረት ናይ ሓደ ጥዑይ ዝኾነ ፍቕራዊ ርክብ ምዃኑ። ድልዱል ዝኾነ ሓሳብ ናይ ሓሳብ ምልውዋጥ ጥዑይ ፍቕራዊ ምትእስሳር ከም ዝህልወካ ክገብር ዝኽእል እኳ እንተኾነ፣ ድኹም ዝኾነ ናይ ሓሳብ ንሓሳብ ምልውዋጥ ግን ነቲ ኣብ መንጎ ኣንጻር ጾታ ክህሉ ዝኽእል ፍቕራዊ ርክብ ከም ዘቋርጽ ወይ ኣብ ሓደ እዋን ደው ክብል ይኽእል እዩ። ኣፍቃሪት ክትሕዝ ከለኻ ሓሳብካ ብንጹርን ብቐጻልን ምግላጽ ኣገዳሲ እዩ። እቲ ዘይከሓድ ሓቂ ግን እዚ እዩ። ብቐጻሊ ዕላል ክትጅምር ጻዕሪ ትገብር እንተኾይንካ፣ ወይ ድማ ንዝሓተትካያ ሕቶ መልሲ ንምርካብ ንሰዓታት ወይ መዓልትታት ትጽበ እንተለኻ፣ ምናልባት እዚኣ ንዓኻ ዘይተመደበት ክትከውን ትኽእል እያ። ነዚ ዝስዕብ እሞ ኣብ ኣእምሮኻ ስኣሎ። ኣብ ሓደ ደሴት ወይ ምድረ በዳ ጠፊእካ ኣለኻ ንበል። ምስ ወጻኢ ዓለም ዘለካ ርክብ እንኮ ኸኣ ሬድዮ እዩ። ተጨኒቕካ ናይ ሓገዝ ምልክታት ትልእኽ እኳ እንተለኻ፣ መልሲ ዝህብ ግን የለን። መዓልታት እናሓደረ ብዝኸደ መጠን ዝተገለልካ ኮይኑ ይስምዓካ። ዝኾነ ይኹን ሓገዝ ወይ ሰብኣዊ ረድኤት፣ ከምኡውን ርክብ ድማ ትደሊ ኣለኻ። እዚ ልክዕ ከምቲ ምስታ ከም ናትካ ዓይነት ተገዳስነት ዘይብላ ጓል ክትዘራረብ ወይ ክትወሃሃድ ክትፍትን ከለኻ ዝመሳሰል እዩ። ሓሳብ ንሓሳብ ምልውዋጥ ከምቲ ክልተ መእተውን መውጽእን ዘለዎ ጎደና ምዃኑ ኣይትረስዕ። ኩሉ ሻዕ ዝርርብ ትጅምር ወይ መደባት ትገብር ንስኻ እንተኾይንካ፣ ኣብ መንገዲ ኣይትራኸቡን ኣለኹም ትኾኑ። ተኽብረካን ናይ ብሓቂ ፍቕራዊ ርክብ ምሳኻ ትደልን ሰብ ትግብኣካ እያ። ራብዓይ፣ ምርሓቕ ምድላይ። ቦዲ ላንጉጅ ንስምዒታዊ ኩነታት ሓደ ሰብ ንምግላጽ ሓያል መሳርሒ እዩ። ከም ኣካላዊ ምንቅስቓስን ኣብ ገጽ ዝረአ መግለጺታት ዝኣመሰሉ ኣፋዊ ዘይኮኑ ሓበሬታ 55 ሚእታዊት ናይ ሓሳብ ንሓሳብ ምልውዋጥ ምግባር ከም ዝከኣል ዝተገብረ መጽናዕቲ ይሕብር። ኣብቲ ምስ ደቂ ኣንስትዮ ትራኸበሉ ግዜ ንኣካላዊ ምንቅስቓሳ ኣቓልቦ ምግባር ብዛዕባ እቲ ኣባኻ ዘለዋ ተገዳስነት ጠቓሚ ሓበሬታ ክህበካ ይኽእል እዩ። የዒንታ ናብ የዒንትኻ እንተዘይጠሚታ፣ የእዳዋ እንተ ኣመሳቒላ፣ ብሓፈሻ ተገዳስነት ዘይብላ እንተመሲላ፣ እቲ ርክብ ከም ዘይትቕጽል እዩ ዘርእየካ። እቶም ብግቡእ ዝተወሃሃዱ ሰብኣይን ሰበይትን፣ ልክዕ ከምቲ ምርኢት ናይ ሰልፈኛታት ወተሃደራት፣ ነፍሲ ወከፍ ስጉምቶም ብሓባር እዩ ዝስጉም። እንተዘይኮነ ግን፣ ሓደ ካብቶም መጻምዲ ማዕረ እንተዘይሰጒሙ ወይ ተገዳስነት ምስ ዘይብሉ፣ እቲ ሰልፊ ሕንፍሽፍሽ እዩ ዝብል። ብተመሳሳሊ፣ ቦዲ ላንጉጅ ናይ ሓንቲ ጓል ብምዕዛብ ስኒት ከም ዘለካ ወይ ኣብ ዝተፈላለየ መንገዲ ከም ዘለኻ ክሕብረካ ይኽእል እዩ። ክትዛረቡ ከለኹም ዘይትጽግዓካ እንተኾይና ወይ ኣካላዊ ምትንኻፍ ትጽየ እንተኾይና፣ ብዙሕ ከይደኸምካ ቀይሕ መብራህቲ እዩ። ቦዲ ላንጉጅ ስዉር መልእኽትታት ዝመልአ መጽሓፍ ከም ዝኾነ ጌርካ ውሰዶ። ክሳብ ኣጸቢቑ ዝፍታሕ ካልእ ትርጉም ክህብ ይኽእል እዩ። ምናልባት ዓይንኻ ዘይትርእየካ ዘላ ሕፍረት ክኸውን ይኽእል እዩ፣ ወይ የእዳዋ ተመሳቒሉ ዘሎ ዘይምትእምማን ክኸውን ይኽእል እዩ። ስለዚ ክትትርጉሙ ከለኹም ብጥንቃቐ ክኸውን ኣለዎ። ግዜ ወሲድካ ነዚ ረቂቕ ምልክታት እዚ ብምትርጓም ብዛዕባ ኣረኣእያኣ ፍቕራዊ ርክብ ክትምስርት ትደሊ እንተኾይና ንጹር ምርዳእ ክትረክብ ትኽእል ኢኻ። ሳልሳይ፣ ዋዛኻ ኣብ ክንዲ ዘስሕቓ የሕርቓ። ምስሓቕ መብዛሕትኡ ግዜ ብሉጽ መድሃኒት ጌርካ እዩ ዝረአ። ሓደ ሰብ ከም ዝግደሰልካ ድማ ዘተኣማምን ምልክት ክኸውን ይኽእል እዩ። ሓንቲ ጓል ብሓቂ ብዋዛኻ ይኹን ብዘረባኻ ፍሽኽ ትብል፣ ትስሕቕ፣ ከምኡውን ምሳኻ ግዜ ምሕላፍ እንተ ትደሊ ኮይና ክተፍቅረካ ትደሊ እያ። ብኣንጻሩ ድማ ብዋዛኻ ዘይትስሕቕ ወይ ዘሰልችዋ ተኾይኑ ከም ሰብ ከም ዘይትስሕባ ዝሕብር ምልክት እዩ። ሓንቲ ጓል ንዋዛኻ ኣወንታዊ መልሲ ዘይትበሉ እንተኾይና፣ ስትራቴጂኻ እንደገና ክትሓስበሉ፣ እቲ ርክብ ከም ዘብቅዐን ክትቅበሎ ኣለካ። ካልኣይ፣ ካብ ፈተውትኻን ቤተሰብካን ምርሓቕ። ኣብ ዝኾነ ይኹን ፍቕራዊ ርክብ ክልተ ፍቑራት ምስ ፈተውቶምን ስድራ ቤቶምን ምፍላጥ ኣገዳሲ ፍጻሜ እዩ። ከምዚ ትገብር ጓል ናብ ውሽጣ ክትእትወካን ነቶም ኣብ ህይወታ ዘለዉ ኣገደስቲ ሰባት ክተካፍሎምን ድልውቲ ምዃና ዘርኢ እዩ። ይኹን እምበር ነዚ ነገር እዚ ንምግባር ሰጋእ መጋእ ትብል፣ ብዙሕ ምኽንያታት ተብዝሕ እንተኾይና ግዜኻ ተጥፍኣልካ ከም ዘላ ዝሕብር እዩ። ልክዕ ከም ጸወታ ቼዝ ጌርካ ሰኣሎ። ነፍሲ ወከፍ ድማ ፍሉይ ዕላማ፣ ስትራቴጂ እዩ ዘለዎ። ልክዕ ድማ ፈተውትን ስድራ ቤትን ሓንቲ ጓል ኣብ ህይወታ ዓቢ ግደ ዘለዎ ጸወታ እዮም ዝጻወቱ። ኣብዚ ጸወታ እዚ ክትእትወካ እንተዘይደለየት ብተዘዋዋሪ ካብቲ ጸወታ ከም ዝተገለፍካ እዩ ዝቑጸር። ሓንቲ ጓል ምስቶም ተፍቅሮም ሰባት ክተላልየካ ዘይትደሊ እንተኾይና፣ ፍቕራዊ ርክብኩም ንኽዓብን ንኽምዕብልን ኣድላዪ ግዜን ጻዕርን ከም ዘይተጥፍእ ክሕብር እውን ይኽእል እዩ። ቀዳማይ፣ ተግባራት ካብ ቃላት ንላዕሊ ዓው ኢሉ ይዛረብ እዩ። ኣፍቃሪት ኣብ ትሕዘሉ እዋን፣ ብፍላይ ሓንቲ ጓል ብዛዕባኻ ዘለዋ ተገዳስነት ክትግምግም ከለኻ፣ ተግባራታ ካብ ቃላታ ንላዕሊ እዩ ዓው ዝብል። ናይ ብሓቂ ኣባኻ ተገዳስነት እንተሃልይዋ፣ ጠባያ ብሓልዮትን ብዝግበር ቦዲ ላንጉዌጅን ምንቅስቓስን ንዓኻ ግዜ ብምሃብን ከምኡ እውን ንዝገበርካላ ምስጋና ብምርኣይን ከንጸባርቕ እዩ። በቲ ካልእ ሸነኽ ድማ ተግባራታ ምስ ቃላታ ዘይሰማማዕ እንተኾይኑ፣ ዝተሓዋወሰ ዘረባ ትዛረብ እንተኾይና፣ ተግባራት ሓንቲ ጓል ብዛዕባ እቲ ኣባኻ ዘለዋ ተገዳስነት ጠቓሚ ምልክት ክበካ ክእል እዩ። ጥዑይ ፍቕራዊ ርክብ ንምምስራት ክልቴኹም መጻምዲ ብማዕረ ክትጽዕሩ፣ ብቕንዕና ኣበርክቶኹም ክትገብሩ ኣለኩም። በዚ ድማ ድልዱል ርክብ ንኽትምስርቱ ትኽእሉ። ሓንቲ ጓል ጊደኣ ዘይትገብር እንተኾይና፣ ልክዕ ከምቲ ካብ ሓደ ኦርኬስትራ ዝጠፍእ ቀንዲ መሳርሒ ሙዚቃ እዩ። እዚ ድማ ነቲ ሙዚቃ ጎደሎን ዘየዕግብን ኮይኑ ከም ዝስማዕ ይገብሮ። እሞ ኸ ደኣ ነቲ ርክብ ዘድልዩ ጥዑማት ዜማታት ትውስኸሉ ደላ ወይስ ንኽትሰምዖ ደስ ዘይብል ሙዚቃ እያ ትገብሮ ዘላ? መደምደምታ፣ ሓንቲ ጓል ብሓቂ ኣብ ልባ ኣለኻ ዲኻ የለኻ ንምርዳእን ንምልላይን ኣብ ፍቕራዊ ርክብ ወሳኒ ክእለት እዩ። ንምቕባሉ ኣጸጋሚ ክኸውን ዝኽእል እኳ እንተኾነ፣ ዘይተርፍ ክፋል እቲ ጉዕዞ እዩ። ሓንቲ ጓል ተገዳስነት ከም ዘይብላ ዝሕብር ንጹር ሓበሬታ እንተ ደኣ ኣለሊኻ፣ ግዜኻን ጻዕርኻን ከየጥፋእካ፣ ልብኻ ከይተሰበረ ክትርሕቕ ትኽእል ኢኻ። ኣፍቃሪት ዘይብልካ ምዃን ኣብ ህይወት ከም ዝጽምወካን ዘየሐጉሰካን ክኸውን እኳ እንተኸኣለ፣ ነዚ ምልክታት እዚ እንተ ኣለሊኻዮ ግን፣ ካብ ዘየድሊ ስቓይን ግዜኻ ምጥፋእን ክትድሕን ትኽእል ኢኻ። ነፍሲ ወከፍ ኩነታት ብሓቅነትን ቅንዕናን ብኽብረት ምግጣሙ ከም ዘለካ ኣይትረስዕ። ካብቲ ንዓኻ ዘየርብሓካ ፍቕራዊ ዝምድና ድማ ንምርሓቕ ኣይትፍራሕ። ክሳብ መወዳእታ ስለ ዝተኸታተልኩምኒ ብልቢ የመስግነኩም። ነዛ ቪድዮ እዚኣ ተፈቲኹማ ድማ ላይክ፣ ሸር፣ ሳብስክራይብ ብምግባር ሳፖርት ግበሩኒ። ሕቶ ርእይቶ ተለኩም ድማ ኣብ ታሕቲ ጸሓፉለይ፣ ክርእየ ክምልሰልኩም እየ።